ማይ ክትመውት ዘለኺ ሃብኒ ቻርጀር ጅግኒ። እዚ ምስላ እዚ እኮ ጥዑም ግዜ ከሎ እዩ ዝተባሃለ እዩ። እዚ ኩሉ እዚ ክሳብ ጥዑማይ ነበረ። ንሕና ከለና እኮ ሳዳ መንግስቱ ሃይለማርያም እምበር፣ እዞም ኩሎም ፈዳይ መን ድዩ እቶም ነይሩ ነስመራ? እዘን ሸራሙጣ ኣንስቲ እኮ እየን ሓቢኤን። ሕጂ በጃኹም ወይ ትግርኛ ግደፉ፣ ኣይትድገሙ። ካሕሳይ በርሀ ኤርትራ ኣቲ ታስቕ ነበላ የተጉሄና። ንስኻ ሓደ ሓሰማ ሰብ ብጥሜት እናሞተ እንታይ ሓቁ ኣሎ ባባያና፣ ሰብ ብጥሜት እንዳሞተ እቲኦም ኣንታ ሓጎሰይ ገለ እዮም ፓድረ ነይሮም። ኤርትራዊ እንታይ ዝብለካ እንተተዛሪብካ ሓቂ ገለሲ እንታይ ገድሽካ ትምህርቲ ትማር? ንሓቅስ ትምህርቲ የድልየካ ድዩ? ትምህርቲ ኣይትማር ይብለካ። ኣይድልዮን እዩ። ንሓቂ ትምህርቲ ይድልዮን እዩ። ሰለስተ ብዕራይን ፈረቓን ይበልዕ። ዘይትመሃር ይብልኻ። ንሓቅስ ትምህርቲ ተድልያ ድያ ፓድረ? ሓቂ ንክትዛረብ። ስማዕ፣ ሕያዋይ ሳምራዊ ሽሙ ከማን ኣይጽሕፍን እዩ ነይሩ። ኣድጊ እዩ ነይሩ። ክሓልፍ ከሎ ግን ሓወይ እንታይ ደኣ ኮንካ ኢሉ ይሓግዝዎ። ቅድሚኡ ክልተ ኸ፣ እቲ ሓደ ወዲ ዓዲ እዩ፣ እቲ ሓደ ዘመዱ እዩ። እንታይ ኢሎም ቢዝነስ ስለ ዘለኒ ኢሎም ገዲፎሞ ደም እንዳወፀ ኢየሱስ ኢልዎም። ካብዞም ሰለስተ ሲ መን ይፈታው ኢልዎም። እቲ ሕያዋይ ኣይፈልጦን እዩ እኮ ብሃይማኖት ብዓሌት ኣይፈልጦን እዩ። ሰብ ሪኡ ወዲቑ ግን ሓወይ ኢሉ ሓጊዝዎ። እቶም ክልተ ኸ እቲ ዝፈልጥዎ እዮም ገንዘብ ሒዞም ወርቂ ሒዞም ክሸጡ ሃነፍነፍ ክብሉ ሰብ ገዲፎም ከይዶም። ሕጂ ዓለም እንታይ እያ ዘላ? ክንደይ ሚልዮነር ቢልዮነር ኣሎ። ሰብ ተደርብዩ ከሎ ኖ ኖ ግዜ የብለይን፣ ሃሎ ኣኼባ፣ ሃሎ ከምዚ ገንዘብ ጥራሕ። ሕያዋይ ሳምራዊ ትምህርቲ ኣየድልየናን እዩ። ትምህርቲ ሕጂ እዩ መፂኡ። 200 ዓመት 300 ዓመት እዩ ገይሩ። ሰብ ቀደም ብሕልና እዩ ዝኸይድ። ያ ፅባቅ ግን ኤርትራዊ እንታይ ብለካ ገለ ተልካ እንታይ ገድሽካ ትምህርቲ ካይትመሃር ግዳይ እንታይ ደይሰርሕ ብለካ ደይፈልጠካ ከምኡ ብለካ። ቢዝነስ ስለ ዘላትካ ንስኻ እታ ቢዝነስካ ከይትጉዳእካ ሲ ስቕ በል ይብሉኻ። ስቕ በል ይብሉኻ። ዓመት እኳ እዚኣ ሬፕ እያ ክነግረካ። ኣነ ሕጂ ድሙናስ መርኣያ ደላ ግን ሓቂ ክዛረብ እየ። ናተይ ከዓ ከልብና ፓድረ ኣብ ገዛ እዩ ዘሎ። ከልብና ባባኒ ገለ ዓይነት ሻምበል ዝበሃል ከልቢ ነይርናስ ኣሻዕብያ ቀቲሎሞ መረበሾም ርጉማት። ትፈልጥና ንሻዕብያ ወተሃደር ተርኢ እቲ ከልብና ውሑሕ ይብሎም ነይሩ። ናይ ወተሃደር ክዳን ተርኢ ፓድረ ደይፈትዎ። ከምኡ እንዲ ምሕላፍ እዩ ዝኸልኦም ይመፁ ምሽ ከም ዝግፋ ገለ። ግን ሰብ ኣይሰማዕዎን እምበር እንስሳታት እኮ ነግሩኻ እዮም። እዎ ውሕ በዚ ናይ ወተሃደር ታረቀ ከመይ ትሪኦ? እዚ ታረቀ ውሕ እዩ ዝብል። ሰራፍ ናይ ኤርትራ። ታረቀ ከመይ ትሪኦ ብደርፉ ዋላ ቅድሚ ሕጂ እዚ? እየ ኣብ ባድመ ዝደረፎ ሪኢኻዮ ዶ? ያ ታረቀ ሕጂስ ያ። እና ሪእዋ ዘይፈልጥ ሲ ሃገረይ ሃገረይ ገለ ሪኢኻዮ ዘይፈልጥ? እሞ ናጽነት ኣምጺኻ ገለ ኢሎም ኣሽኪዖሞ ኾኑ ስለ ዘይርኢ። ከምዚ ፍሉጥ እንዲ እስማዕ ፍሉጥ እንዲ ዕውር እንዲ ናይ ዕውራት ይደርፍ ብፍቕሪ። ብዛዕባ ፍቕሪ ክደርፍ ነይሩ። እወ ዕውር ኣነሲ ርእያ ዘይፈልጥ ሲ ከመይ ኢለ ሽኮሪና ዶ ርእይዋ ዘይፈልጥ ኢለ ዝኾነ ሰብ። ካሕሳይ በረ ኤርትራ ኣቲ ሪኢኻ ኢና ፓድረ። ባባኒ what's wrong today? ወዲኻዮም እኮ ኩሎም። ኣዲና ኣዲና ኣነ መሪርኒ። ኣጆኻ ኣጆኻ ባባ። ኢየሱስ ጠሊሙኒ። ሰብ ክጠልመካ ደሓን እዩ። ኢየሱስ ክጠልመካ ግን ስቓይ እዩ። ኢየሱስ መልስ። ግን እዚኣ እግዚኣብሔር ኣይጠልምን እዩ ኣጆኻ። ምስ ሓወይ እዚኣ ግን ሓቂ እኳ እያ። ባባያናስ ከመይ ነይሮም ኢሳያስን መለስን? ኣብ ታሪክ ከመይ ነይሮም ኢሳያስን መለስን? በቲ ንስኻ ዝሰማዕካዮ ዘርከብካሉ ኹን። ኣታ ትፈልጦም ዲኻ ኣይትፈልጦም? ኣነ ደኣ ኣብ ታሪክ ደኣ ብሓፂሩስ ያ ንኢሳያስ ኣርኪበሉ ንመለስ ግን ብዙሕ ኣየርከብኩሉ። ዘራኽቦም ውግእ ጥራሕ እዩ፣ ፍቕሪ ኣይኮነን። ዘራኽቦም ቢዝነስ እዩ። መለስ ሓደ ዓሻ እዩ፣ ምሁር እዩ፣ ሓደ ዓሻ እዩ። ኢሳያስ ደዊሉ እንታይ ኢልዎ? ንጀብሃ ነጥፍኣያ ብሎ። ልዕሊ 20,000 መንእሰይ ናይ ጀብሃ ብወያነን ብሻዕብያን ይጠፍኡ። ህወሓትን እዋ። ተመሊሳ እታ ኢዶም ግን በዓል መለስ ረሲዖሞ እቲ ንፁሕ ደም። ኢሳያስ ተመሊሱ ከዓ ንወያነ ከጥፍኣ ደልዩ። ሕጂ ክሰማማዕ ከለኻ ናይ ደም ስምምዕ ነይርዎም። ናይ ፖለቲካ እምበር ናይ ፍቕሪ ናይ ኢኮኖሚ ኣይነበሮምን። መለስ ንኢሳያስ ይፈልጦ እዩ። ክልተ ግዜ ነጊሮሞ። ኣልግሶ ሰላም ክትረክብ ኢሎሞ። ኣብዩ። ክልተ ወደብ ሂብካዮም ህዝቢ ኢትዮጵያ እንታይ ክበልዕ ኢሎሞ። ኣብዩ። ኢዶም ከዓ ንመለስ ንፁህ ወዲ ትግራይ 1 ሚልዮን ዝቐተልዎ ከዓ ሻዕብያ ብመለስ እዩ። ኢሳያስ ኣይኮነን። መለስ ዘፃወዶ መፃወድያ እዩ ነይሩ። ተጠንቀቁ። እዞም ጌታቸው ረዳ ወያኔ ፀላኢኹም ኢሳያስ እዩ። ሻዕብያ እንተዘይጊሳ ብሕጂ ዝመፅእ እውን ሰላም ኣይትረኽቡን ኢኹም። ዮናስ ግን እዚ ሊቕሲ በቃ እዚ ሕልናሲ ኣምላኽ መዓስ ይሂብካ፣ መዓስ ይቀቢእካ? ኣነ መጀመርያ ካብ ዓድና ካብ ሰገነይቲ ንመንደፈራ ከይድ ከለኹ ንቅሽነት እየ ከይደ። ዓለም ሓላፊ እዩ፣ ኩሉ ይውዳእ እዩ። ምስ ሞትና መንግስቲ ሰማይ ንተሃን ነብሳትና ኣሎ። ሓቂ ተዛረብ። እዚኣ ተማሂረ ኣነ። ድሓር ፊዚክስ ኬሚስትሪ ተማሂረ። ነዚ ሕዚ ምስ ከድኩ ግን ዓለም ምስ ረኣኽዎ፣ ዝፈልጦም ሰባት ምስ ረኣኽዎም ሰንቢደ። ካብ ቤተክርስትያን በዲኻ ካብ ቤተክርስትያን ፍርዲ ቤት ዝኸዱ ብዘይጠቅም ገንዘብ ካብ ቤተክርስትያን ወፂአን መስቀል ገይረን ሸራሙጥ ምስ ረኣኹ ድሓር እንታይ ኢለ፣ ኮንቲ እዩ እዚ ሃይማኖትና ኮንቲ እዩ። እዚ መፂና ዘሎ ጀብሃ ሻዕብያ እንዳበልካ ኣብ ከተማ ጀጋኑ እንዳበልካ መንግስቱ ካብ ኣዲስ ኣበባ ሽኮር ኣምፅኡ ህዝቢ ኣስመራ ከይንስእን ብኣየር እንዳመፀ ህዝቢ ኤርትራ ኸ ናቕፋ ተዛሒዛ ባፅዕ ተዛሒዛ ኢሉ ይስዕስዕ ነይሩ። ካብኡ እኒኦ ተስፋ ቆሪፀ ዕድመ እንተሂቡኒ ክርእየ ኢለ ዕድመ እንተ ኣምላኽ 60 ሂብካኒ ርኤ ፋይዳ የብሉን ግን ርኤ እምበር እዚ ህዝቢ እዚ ፍሒሩ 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 ሰይጣን ደምፀ ህዝቢ እምበር ፅቡቅ ኢና ኔና ምስ ሃይለ ስላሴ ምስ መንግስቱ። ርጉም ኣይትፅላእ ካብኡ ዝረግም ከይመፃኩም ኢድኩም እዩ። ቴንክ ዩ ኢሳያስ፣ ቴንክ ዩ ኢሳያስ። ነቲ ምስኡ ዝነበረ መንግስቱ ዝህቦም ዝነበረ ሽኮርን ፊኖን ዘይትን ሲ ገዲፎም ተመስገን የቐንየልና ክንምባሎም ሲ ጎቦ ተታሒዙ ኣብ ናቕፋ ሲ ትዕንድር ማለት እኳ እዩ። እወ ነይሮም ብእውነት በዓልዚ ኣይትፈልጦምን ኢኻ ንስኹም ንኣሽቱ ነይርኩም እምበሪ ሃብታማት ነይሮም። ባፅዕ ምስ ተዛሓዘት ብ90 ሲ ኣታ ሰብ ሸቐልቀል ብልቲ ሕያዋይ ሕልና ዘለዎም ንሳቶም ከ ህዝባዊ ግንባር መፅያ ብስዕስዑ ነይሮም። ህዝባዊ ግንባር መፅያ ሽዑ ነጊሮሞም ኣምሓሩ ክትርኢ ኢኹም በሉ። ኤርትራውያን ነይሮም ገሊኦም ጓም ቀቲሎሞም ክትርኢ ኢኹም በሉ። ሻዕብያ እንተመፅያ ዝተርፍ ድሙ ከማን ኣይትተርፍን ኢሎሞ ክትቅተሉ ኢኹም ኢሎም ንኣዲስ ኣበባ ድኸይድ ንኣዲስ ኣበባ ንወፃኢ ድኸይድ ገዛታት ኩላ ሓይላ ሻዕብያ መፅያ። ኢሳያስ ከዓኒ ከምታ ዝሓሰባ ናይ መንካዕ ናይ የሚ ኣኽብብ ኣቢሉ ነዚ 3 ሚልዮን ጭፍጭፍ ኣቢሉ። የቐንየልና ኢሳያስ፣ ቁሩብ ፅናሕ፣ ቅተለለይ። ብፍላይ ኣብ ስደት ኣለዉ ዝበደሉኒ ደቆም ሒዞም ዝሃደሙ ደቀን ዘዕብያ ዘለዋ ሸራሙጥ። ባባይን ሕጂ ኣይቐትልን እዩ፣ ተናስሒ እዩ። ቸርች ኣትዩ ኮርያ። እዚ ከማን እንታይ እዩ? ተዛረብ በሉ ባባ ኢሳያስ። ስማዕ፣ ተዋህዶ እንደ እንዳ ተዋህዶ ዶ ንዛዜ የለ እዩ። እንዳ ተዋህዶ እኮ ቅተል እዩ፣ ቅተል። ንዓ ባባየኒ ዋ ከምኡ ዘይበሃል። ሓቂ እዩ። እዚኣስ ኣብ ተዋህዶ ንስሓ የላን። ባባየኒ። ባ እንተኾይኑ ዘየለ ኣብ ተዋህዶ። ባባየኒ። እንታይ ተዋህዶ እንታይ ኣብ ተዋህዶ እንታይ ሰሪሖም ይፈልጡ ተዋህዶ? ብዘይካ ምሌሊክ ጌርካ። ባባ ዮናስ ኣብቲ መፅሓፍ ዘሎ ኣስመራ ኣስመራ ትፈልጣ ዲኻ? ፓትርያርኮም ከዓ ኣብርሃ እሺ፣ ካሳ። ባባየኒ፣ ባባየኒ፣ ሓንቲ ግዳ፣ ወዲ ኣፈወርቂ ሲ ናብ ቤተ ክርስቲያን ኣትዩ። ሕጂ ንሱ ተናሲሑ መንግስተ ሰማይ እንድሕር ኣትዩስ እንታይ ውሕስነት ኣለና ንሕና እቶም ተናሲሕና ናብ መንግስተ ሰማያት ንኣቱ? ኣታ ስቕ እንደ መስል ሃሌሉያ ትበል፣ እዚ ኸ ይሃምጽኸ። እንዳ ጽድቂ ኣብ ተዋህዶ የለን። ትፈልጥ ዲኻ? ኣብ ተዋህዶ፣ ተዋህዶ ሰሪሖም ፈልጡ? እንታይ ሰሪሖም ፈልጡ? ሲነማ ሰሪሖም ፈልጡ? ኩሉ ካቶሊክ ሰሪሓቶ። ካቶሊክ ዝሓሸ ሃይማኖት እዩ፣ ግን ህዝቢ ኤርትራ 95 ካብ ሚእቲ ካቶሊክ ኣይኮነን። ግን ካቶሊክ ክትጠፍእ ኩሎም ፍሒሮም እዮም። ቫቲካን ፓፓ እንዳበሉ ኣጥፊኦሙና እዮም። መርገም ከዓኒ ኢሳያስ ኣፈወርቂ የቐንየለይ ኣጥፍኣዮም። ፋድረ ስዕስዕ ኣለኻ። ፋድረ ትስዕስዕ ኣለኻ እኮ። ጸሎት፣ ጸሎት ጸላኢ ትገብር ጸሊኦም ኣለኻ። የቐንየልና ኢሳያስ ኣፈወርቂ። እዚ ኮይኑ ኣራኺና ኣነ ብኣኺ በይነይ ኣነ በይነይ። እዚ ብርሃን ሃይለ እዩ ነይሩ። ፈዲኻ ሻዕብያ ቀዳማይ ዝፈለጣ እዚ ባፅዕ ምስ ተዛሓዘት ኣይደንጎን። እዚኦም ከጥፍኡና ኢሎም መቐለ ከይዱ ብኡ ኣሜሪካ ከይዱ። ኤርትራዊ እኮ፣ ኤርትራዊ ከሎስ ባዕሉ ኤርትራዊ ገዲፉ ትግራዋይ ኮይኑ። ናይ ወዲ ትግራይ፣ ወዲ ትግራይ እዩ ነይሩ። ናይ ባዕሉ ኣሎ ኢንተርቪው ተዛረቦ። ኣቦ ኤርትራዊ፣ ኣዲያ ትግረወይቲ። እሞ ግን ካብ ትግራይ መፂኦም ከም ወዲ ትግራይ ዝሓ ግን ሻዕብያ ግን ኣይፈትዋን ነይሩ። ብጣዕሚ ንፉዕ ነይሩ። እቲ ምስ በሉ ጉድላክ ኢልዎም፣ ጉድላክ የጥፍእኩም። ሓንቲ ግዜ ዘረባ ኣለና፣ ሓንቲ ግዜ። መፂኡ ድበኪ፣ መፂኡ ድበኪ።